Hey everyone, welcome back to EdTube. Today we've got a packed episode filled with the latest news and updates. We'll be covering a variety of topics, so stay tuned. Don't forget to hit that subscribe button for more informative content. Like, share, and leave your thoughts in the comments below. Let's dive in.
ዞባ ተሰነይ ኣብ ክረምታዊ ሕርሻ ዝነጥፉ ሓረስቶት ዘራእቶም ኣብ ጽቡቕ ደረጃ ከም ዝርከብ ገሊጾም ሎም ዘበን ኣብ ግዚኡ ዝጀመረ ህጡር ክራማት ብጽቡቕ ዝርግሕን መጠንን ስለ ዝቐጸለ ሓረስቶቱን በቲ ኩነታት ተተባቢዖም ንጥፈታቶም ብኣጋ ስለ ዝዛዘሙ ዘራእቶም ኣብ ዘተኣማምን ደረጃ በፂሑ ከም ዘሎ ሓቢሮም አቶ መሐመድ ኑር መሐመድ ዓሊ አቶ ዘወልዲ ጊላይን አቶ ተስፋይ ወተሾመን ኣብ ዝሃብዎ ሓበሬታ ግዜ ብምሕላው ዝሰላሰል ንጥፈታት ማሕረስ ጣህያይ ውስያን ሙግናእን ልዕል ውፅኢት ከም ዝርከቦ ብምብራህ ርቡዕ ምህርቲ ክሓፍሱ ትፅቢት ከም ዘለዎም ኣረዲኦም ኣብ ጽቡቕ ደረጃ እዩ ዘሎ ሕጂ ከም ዝትሪእዎ ዳርጋ ቀሪቢ ማለት ናብ መንቃፁ ገሊኡ ሸዊቱ ገሊኡኻ ናብ መንቃፅ ደረጃ ከይድ ኣሎ ማለት እዩ ናይ ብሓቂ ልብዘበን እግዚኣብሔር ኣምላኽ ሓጊዝናይ ኣብ ጽቡቕ ደረጃ እዩ ዘሎ ኩሉ ዝሕርሻታት ከም ትሪእዎ ለዘበን ዝነበረ ክራማት ካብ መጠን ላዕሊ ብጣዕሚ ዘሕጉስ ዋላ ፍርያት ይኹን ክረምቲ ይኹን ናይ ፍረ ፃዕርኻ ዘሕጉስ ክራማት ኣብዚ ንእሳት 5 ዓመት ዘርአ ከም ናይ ለዘበን ፍርያት ኣይረኣኹን ብጣዕሚ ዘሕጉስ ፍርያት እዩ ካብ መጠን ላዕሊ ተሓጒስና ክብላካ ክእል እኽሊ ከምዚ ስርኢናዮ እውን ኣይንፈልጥና ተሓጒስናያ ዘለና ብኩሉ ኩሉሲ ይመላእልና ጥራሕ በቲ ሃገርና ረጊልና በቲ እኽልና ረጊልና ብኩሉ ولا حد تعرف يلا كتب الفلح حلفيت بيت صحفة حرشة ابن الزوبات السنة من سيلم لمزر أي بوجنا لم زبن أستطاع 10 هكتار تحارسه مشلا سنسمن بلتوجن كم زلم عب مقلات زنبره طول كرامات حارسه تمعك أمين حمدن دلي بما بزلو تمكرون زراتي عبد الرجام شواتن مولادن بتحكم كم زلو أفضل معمد حرشة نخذ خلنا كبز عليه عمل لي زبنا نقرالوس خانتيو أسرت عملت أنا كريه كله واحد ما ينيرنايو ولاتي زنابون عمتاوي زنبنا زرقة ينبرون أبدا عملت زجن كريه كلنا أكلهم هذا كابينا معرض زكح ينبو قالون حرستنا حاجة سكون تخيلهم يمنع الميت صراحة حاجة نزيه تبغى سوم زخالة أبدا عملت زي شو ورتي زأكل تمشي حرستك ويقص تمشي حرستك أسرت مكان. Thank you for watching this video. If you enjoyed it, don't forget to subscribe to EdTube, like this video, and share it with your friends. Your support helps us bring you more content. See you in the next video.